ኣቦ፣ ሕጂ እውን ብሽም የሱስ ንጽሊ ኣለና። ብቓልካ ጌርካ ክትዛረበና ንጽሊ። እግዚኣብሔር ኣምላኸይ፣ ንስኻ እሙን ሓያል ኣምላኽ ስለ ዝኾንካ ክብሪ ንህበካ ኣለና። ዝጸዋዕኻና ንስኻ ኢኻ። ናብቲ ክንከዶ ዝግባኣና መገዲ ድማ ክትሕብረና፣ ህይወትና ምሳኻ ክትጠብቕ ብስም የሱስ ክትረድኣና ይጽሊ። ንነፍሲ ወከፍ ኣቦ ብቓልካ እውን ሕጂ እውን ክትዛረበና ንጽሊ ኣለና። ካብ ዘለናዮ ክንትስእ ኣቦ፣ እታ ዝደኸመት ነብሲ ድማ ምብርታዕ ክኾነላ፣ እታ ምሳኻ ጠቢቓ ዘላ ድማ እግዚኣብሔር ሆይ ሓይሊ ክኾና ንጽሊ ኣለና። ብነገር ኩሉ ስምካ ይኽበር፣ ብስም የሱስ ኣሜን። ኦኬ፣ ናይ ሎም መዓልቲ ኣርእስተይ፣ ከምታ ዝበልኩኹም እዮም፣ ምስ ኣምላኽ ምዃን እያ ትብል ሓሳብ እያ ዘላትኒ። ዋላ እዚ መንእሰያት ሕጂ ክዝምርዋ ጸኒሖም። ኣብ ማሪቆስ 3:14 ክንሪኣ ኢና። ማሪቆስ 3:14። እንታይ ኢሉ? ቁሩብ ካብ ላዕሊ ከንብባ እየ። ናብ ከረን ደይቡ ድማ ንዝደልዮም ጸውዖ። ንመን? ንመን ጸውዖ? ንመን ጸዊዕዎ? ንመን ጸዊዕዎ? ዝደልዮም ጸዊዕዎ። ናብኡ ኸዓ እንታይ ገበሩ? መጹ። እቶም ዝተጸውዑ ኸ ናበይ ከይዶም? ናብኡ መጹ። ምስኡ ኸዓ ምእንቲ ክኾኑ፣ ክሰብኩ ምእንቲ ክልእኾም 12 ገበሮም። እንታይ ኢሉ? 14፣ ምስኡ ምእንቲ ክኾኑ፣ ክሰብኩ ምእንቲ ክልእኾም 12 ገበሮም። ኣርእስተይ እንታይ እያ? ምስኡ ክንከውን ኢና ተጸዊዕና። ሳሴ ኣነ ንስኻትኩም፣ ኣነ ዝተጸዋዕኽዎ ምስ ኣምላክ ክኸውን እዩ። ምስ ማንም ክትኮኑ ኣምላኽ ፍቓድ ኣምላኽ ኣይኮነን። ምስ ኣምላኽ ክንከውን እዩ ጸዊዕና። ስለዚ ንሱ ንዝደልዮ ጸዊዑ ኣሎ። ደልዩና ጸዊዑና ኣሎ። እቲ ዝጸውዓና ኸዓ ምስኡ ክንከውን ኢና ኣምላኽ ጸዊዑና። ዓለም ምሳእ ክትከውን ትደልየካ እያ። ብፍላይ እዚኣ እንነብረላ ምድሪ፣ እዚ ብፍላይ እዛ ከተማ ድማ ብጣዕሚ እያ ትደልየካ ምሳእ ክትከውን። ሰይጣን ምስኡ ክትከውን መሳርሕቱ ክኸውን ይደሊ። እግዚኣብሔር ከዓ ሽምያ እዩ ዘሎ ማለት እዩ። ኣምላክ ከዓ ምሳና ምስኡ ክንከውን እዩ ዝጸውዐና። እዚኣ ምሳይ ኩን ዝብል ቃላት ብብዙ መልክዕ ትደጋገም እያ። ብፍላይ ድማ ከም ወላዲ ክትከውን ከለኻ ደቅኻ፣ ደገ ሒዝካዮ ምስ ወጻኻስ ቀመላ ቃል ሓንቲ ንሳ ጥራይ እያ፣ ናምሳይ። ምኽንያቱ ካባኻ ክፍለይ ገለ ሓደጋ ክረኽቦ ስለ ዝኽእል ስለ ትፈልጥ፣ ምሳይ ኩን፣ ምሳይ ኩን፣ ምሳይ ኩን ጥራይ ኢኻ ትደጋግሞ። ሓደ ግዜ፣ ሾፒንግ ሞል ሒዘዮም ከይደሲ፣ ክልቲኦም እዮም እቲኦም ዓበይቲ ጎረምሳ እዮም። እቲ ንእሽተይ ነቲ ዓብዪ ክሸይን ኢልዎ ነገሩኒ። ኣነ ኸዓ ገለ እናመረጽኩሎም ከይዶም ኣይረኣኽዎምን፣ ኣትዮም ኣብ ሸቓ ኣትዮም። ተበልኩስ ዊዝን ደቂቕ ጠፊኦምኒ። ግምጥልጥልጥልጥል ኢላ ኣብ ውሽጠይ። ተበልኩ ተጎየኩ፣ ተጎየኩ። ኣብታ ማዕጾ ኸይደስ ነቲ ሰክሪት እታ ቆልዓ ኣለዉ ከይወጹለይ። ድሓረይ ብካሜራስ እዮሞ ኣሎ ኢሎምኒ። ከይደ ተረኣኹም፣ ሳባ ውሽጢ ጸኒሖምኒ። ሕጂ እንታይ ክብል ደልየ፣ ኣምላኽ ምስኡ ክንከውን እዩ ዝደልየና። ካብኡ ውፅእ እንተ ዳ ኢልኩምስ ነብሱ እንታይ ይግበር? ጭነቕ እዩ። ብጣዕሚ ኣምላኽ ዝደሊ። ምኽንያቱ ምጥፋእ ናይ ሓደ ሰብ ኣምላኽ እንታይ ይደልን እዩ? ኣይደልን እዩ። ናይ ሓደ ሰብ ነፍሲ ምጥፋእ እግዚኣብሔር ኣይደልን እዩ፣ ኣይፈቱን እዩ ኸዓ። ስለዚ ኩሉ ግዜ ምስኡ ክንከውን ኣምላኽ ይደልየና። ምስኡ ምዃን እንታይ ረብሓ ኣለዎ? እንታይ ረብሓ ኣለዎ? ምስ ኣምላኽ ምዃንስ እንታይ ረብሓ ኣለዎ ኢልና እንተ ዳ ሓሲብና፣ ብሓቂ ምስ ኣምላኽ ምዃን ኮምፈርት እዩ ዝስምዓና። ህይወተይ፣ ህይወትኩም ኣምላኽ ኣብዚ ግዜ፣ ብፍላይ ድማ ኣብዚ ግዜ ዝደልየና ምስ ኣምላኽ ክንከውን፣ ምስ ኣምላኽ ክንጠብቕ፣ ኣብ ዙርያኡ ክንከውን፣ ኣብ ሓሳቡ ክንከውን፣ ኣብ ቃሉ ክንከውን። እቲ ምስ ኣምላኽ ዘሎ ሰብ ንሱ እንታይ ክገብር እዩ? ኣብ ክፉእ ነገር ኣለዉ እዩ። ኣብቲ ዝመጽእ ጥፍኣት ድማ እንታይ ክገብር እዩ? ድህን እዩ፣ ከምልጥ እዩ። ምኽንያቱ ኣብ ቃል ኣምላኽ ኣብ ዘፍጥረት 7:7 እንተ ዳ ሪኹሞ፣ ኣምላኽ ንምድሪ ምስ ረኣያሲ፣ ምድሪ ከጥፍኣ ኢሉ ምስ ሓሰበ፣ ሓደ ሰብ ረኺቡ። ንኖህ ምስ ረኸበ ኣብታ ቁፅሪ 7 እንታይ ይብሎ? ኖህ ድማ ኢልዎም፣ ኩሉ እቲ ንምድሪ ከጥፍኣ እየ እሞ ነቲ ንዓኻን ንቤትካን ከድሕን ዝኽእል መርከብ ስራሕ ምስ በሎ፣ ድሕሪ ኣብታ 7ስ ኖህ ድማ ኢልዎም፣ ንደቁን ኣንስቲ ደቁን ንኩሉ ጥሪት ምስኡ እንታይ ዝብሎ? ምስኡ ኮኑ ናብ መርከብ እትዎም። ሕጂ ኖህ እንታይ ዝገብር ዘሎ? ነቲ ደቁን ኣንስቲ ደቁን ነቲ ኣምላኽ ኣምጻዮም ዝበሎም እንስሳታት ምስኡ ኮኑ ናብ መርከብ ኣተዎም። ሕጂ ምስኡ ትብል ቃላት ብብዙሕ ነገራት ክንሪያ ንኽእል ኢና ማለት እዩ። ስለዚ ምስ ኣምላኽ ምዃን ሓደ ኮምፈርት ክስምዓና ክኽእል ኣለዎ። ካልኣይ ምስ ኣምላኽ ምዃን ሰላም ክህልወና ኣለዎ። ምስ ኣምላኽ ከም ዘለና ድማ መጠን በቲ ንሱ ዝደልዮ መገዲ ክንመላለስ ምስ ንጅምር ብሓቂ እሱ ምሳና ከም ዘሎ ምስክር ይኸውን ማለት እዩ። ስለዚ ኣምላኽ ኣብዚ ሰዓት ኣብዚ ግዜ ዝደልየና እንታይ ይኩኑ? እቲ ምስ ኣምላኽ ዝኾነ ሰብ ብሓቂ ካብ ዙርያኡ ዘለዎ ነውፅታት ሓራ ክወፅእ እዩ። ኣብዚ ምድሪ ንሓደ ሰብ ጋራንቲ የብሉን። ውሕስነት ዝበሃል የለን። ውሕስነትና ኣምላኽ ምዃን ጥራይ፣ ጥራይ፣ ጥራይ እያ። ስለዚ ኣምላኽ እንታይ ይብል ኣሎ? ምሳይ ኩኑ፣ ምሳይ ልገቡ፣ ኣብ ዙርያይ ኩኑ። ኣነ ንስኻትኩም ምሳና እንተ ደኣ ኮይንኩም፣ ምስ ኣምላኽ እንተ ደኣ ኮይና፣ ብሓቂ እየ ዝብለኩም፣ ኩሉ እንታይ ክንገብር ኢና? ክንሕለው ኢና። ስለዚ እዚ ሰዓት፣ እዚ ግዜ ሓንቲ ዘላትና ምርጫ ኣምላኽ ምዃን ጥራይ እያ። ምስኡ ምስ ዝኸውን ሓሳብ ኣምላኽ ንፈልጥ፣ ምኽሪ ኣምላኽካ ንርዳእ፣ ሕጊ ኣምላኽካ ንፈልጥ። ስለዚ ኸዓ ሙሴ ንደቂ እስራኤል ክዛረቦም ከሎ ወይ ከዓ ኢያሱ ኣብ 8 እንተ ዳሪኹምሲ ንቃለይ ለይትን መዓልትን እንታይ ግበሮ? ኣስተንትኖ ኢልዎ። ሕጂ ንቃል ኣምላኽ ብምስትንታኑ እዩ ኸዓ ኣብ ኩሉ ክፉእ ዝወፅእ። ኣብ ምሳሌ 3:4 እንተ ዳሪናያ ቃል ኣምላኽ ኣብ ምሳሌ 3 ብዛዕባ ምዕዶ ንመንስያት ዛረብ፣ ወደየ ኢልዎ፣ ምንዋህ መዓልታት ዓመታትካን ህይወትን ሰላምን ክውስኸልካ እዩ እሞ ንሕገይ እንታይ ትግበሮ? ኣይትረስዓዮ። ልብኻ እውን ንትእዛዛተይ እንታይ ግበሮ? ይሓልዎ። ሕጂ ክንሕልዎ እንተ ደኣ ኮይና ምስኡ ክንከውን ኣለና። ስለዚ ኸዓ ኣብ ማቴዎስ ኣብታ መጀመርታ ዘንብብክዎም ንሱ ንዝደልዮም እንታይ ገበሮም? ጸውዖም። ብሓቂ ኣምላኽ ደልየኩም እዩ ጸዊዕኩም። ኣምላኽ ደልየኒ እዩ ጸዊዕኒ። ካብ ማእከል ኣሕዋተይ፣ ካብ ማእከል ኣለይተይ፣ ካብ ማእከል እቲ ህዝቢ ጸዊዕኒ፣ ብስመይ ጸዊዕኒ። ብስምኩም ተጸዊዕኹም ኣለኹም። ኣምላኽ ናቱ ምርጫ ኣለዎ። ምኽንያቱ ንያዕቆብ ፈተኹ ንኤሳው ጸላእኹ ኢልዎ። ምርጫ ኣምላኽ እዩ። ስለዚ ኣምላኽ ክመርጽ ከሎ ንያዕቆብ ፈትይዎ። ንምንታይ ፈትይዎ? ኣምላኽ ንዑ እንታይ ይግበሮ? ፍታዊ እዩ። ስለዚ ብፍታውኩም ዝተመረጽኩሞ ምስ ኣምላኽ ክትኮኑ ኣምላኽ ይደሊ እዩ። ስለዚ ነቲኦም ዝደልዮም ከዓ ንሱ ጸውዖም ኢሎም። ንጸውዖም ከዓ ምኽንያት እንታይ እዩ? ንሱ ጥራይ ክኾኑ። ምስ ኣምላኽ ከይኮንና ሓደ ነገር ክንገብር ኣይንኽእልና። ብድሕሪኡ ቅድም ምስኡ ገይሩ እንታይ ገይርዎም? ሕግታት፣ ስለ ባህሪኡ፣ ስለ መንነቱ፣ ስለ ኣምላኽነቱ ኩሉ ነገራት እንታይ ክገብሮም ጀሚሩ? ከሪኦም ጀሚሩ። ከመይ ገይሮም ኣጋንንቲ ክግዝእሉ ከም ዘለዎ፣ ሕሙማት ከመይ ገይሮም ክፍወሱ ከም ዘለዎ፣ ካብ ላዕሊ ከም ዝመፀ ንሱ መን ምዃኑ መጀመርታ እንታይ ይገብሮም ነይሩ? ይዕልሞም ነይሩ። ድሕሪኻ እንታይ ይገብሮም? ከዶም ነይሩ። ምስ ኣምላኽ ከይኮንና ንገብሮ ነገራት ዋላ ሓደ ነገር የለን። ህይወትና ክጥዕም፣ ሓዳርና ክጥዕም፣ ደቅና ክጥዕም፣ ነገራትና ክጥዕም ምስ ኣምላኽ ክንከውን ኣምላኽ ይደልየና እዩ። ኣብ ታሪኽ፣ ሓንቲ ትገርመኒ ቃል ኣላ ወይ ከዓ ትገርመኒ ኣብ ሉቃስ 2:41 ብዛዕባ፣ ኣብታ ታሪኽ እንተ ደኣ ሪኹሞ ብዛዕባ ማርያምን ዮሴፍን ትርእይዎም። የሱስ ወዲ 12 ዓመት ምስ ኮነ ክሰግዱ ኢሎም ናብ ኢየሩሳሌም ምስ ከዱ፣ ሰጊዶም ምስ ተመለሱ ኣብ ሉቃስ 2:41 ኣሎ። ከንብባ ይድሓን። እቶም ወለዱ ንበዓል ፋሲጋ በብዓመት ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ኸኣ፣ ከምቲ ስርዓት በዓል ናብ ኢየሩሳሌም ደየቡ። እተን መዓልታት ኣኺሎም ክምለሱ ከለዉ ኸኣ፣ የሱስ እቲ ቆልዓ ኣብ ኢየሩሳሌም ተረፈ። ዮሴፍን ኣዲኡን ግና እዚ ኣይፈለጡን ነበሩ። ኢማጂን፣ ወድኻሲ ምሳኻ ከም ዘሎ ከይፈለጥካሲ፣ እንዴት ከይዶም? ኩሉ መዓልቲ ከይዶም። መን ኣሎ ካባኻትኩም ከምኡ ዝገብር? ሕጂ ረእይዎ። ሕጂ እንታይ ክብል ደልየ? ኣምላኽ ስኢልና ክንመላለስ ከይንሕሉ። ምምላስናሲ ስኢልና እንመላለስ እሞ ንሱ ገዲፍናዮ ጥራይ ከይንከይድ። ሕጂ ዮሴፍን ማርያምሲ መሲልዎም እዩ ዝብል ዘሎ። ንሱ ዘሎ መሲልዎም በቃ ይኸዱ። ኩሉ መዓልቲ ቆልዓ ገዲፎም፣ ወዲ 12 ዓመት እዩ። ድሓር እተን መዓልታት ክኣኽላ ከለዋ ኢሎም ኣብ ኢየሩሳሌም ተረፉ። ዮሴፍ ኣዲኡን ግና እዚ ኣይፈለጡን። ናይ የሱስ ክርስቶስ ምትራፉስ እንታይ ገበሩን? ኣይፈለጡን። ጥራይ ኣብ ዙርያኡ ከም ዘለዎ በቃ ምስ ቤተሰብ ዘሎ መሲልዎም ንመገዶም ሙሉእ መዓልቲ ይኸዱ። ድሕሪ ክንደይ ሽዑ ሕጂ ህይወትና ክንፍትሻ ስለ ደለኹ እየ። ክርስቶስ ኣሎ ድዩ ኣባይ? የለን። ኣብ ናብራይ ክርስቶስ ኣሎ ድዩ? የለን። ስኢልና ከይንከይድ፣ ዕድመ ምቑጻር ጥራይ ከይንከይድ፣ ዓመታትና ጥራይ ምቑጻር ከይንከውን፣ ኣብ ባሕርያትና ክርስቶስ እንተዘየለ ሽዑ ኢሎምካ ኣብታ ሽዑ ዮሴፍን ኣዲኡን እዚ ኣይፈለጡን። ምስ ሰብ መገዲ ዘሎ መሲልዎም። ክርስትና ብዝመሰለካ ኣይክየን እዩ። ንሳቶም ብዝመሰሎም እዮም ከይዶም። በቃ ኣሎ ኢሎም እዮም ከይዶም። ሕጂ መሲልኩም ኢልኩም፣ ሕጂ መሲሉልካ ኢልካስ ኣይክየንኻ። ከምዚኣ ዝበልክኹም ሲ ብፍላይ እዚ ምሳይ ኩን ትብል ቃላት ዝደጋገም እዩ። ብሙሉእ ሓይልኻ ሲ ኣብ ዙርያ ደቅኻ ኢኻ ትጥምት። የብልካን፣ ታሽሙ የብልካን። በቃ ከምዚኣ ትጥምት፣ ከምዚኣ ትጥምት። ኣብ ዙርያ ኩሉ ኣብ ደቅኻ እንታይ ትገብር ኢኻ? ሕጂ እንታይ እዩ ክብል ደልየ? መሲልኒ ኢልካ ደገ ውፂኻዮም፣ ደሓን እዮም ፃወቱ ኣለዉ ቆልዑት ኢልካ ይከየንኻ። ደሓለኻ፣ የማን ጸጋም ዳረኻ፣ ስራኻ እንዳገበርካ ትኸይድ። ምኽንያቱ ንስኻ ናቶም እንታይ ስለ ዝኾንካ? ሓላዊ ስለ ዝኾንካ ማለት እዩ። ሕጂ ዮሴፍን ማርያምን ግና ኣይፈለጡን፣ መሲልዎም ከዓ ይኸዱ ነበሩ ይብል። ምስ ሰኣንዎ ከዓ ክደልይዎ ናብ ኢየሩሳሌም ተመለሱ። ድሕሪ መዓልቲ እዮም እንታይ ገይሮሞ? ኖ፣ ሓደ ሓደ ግዜ ህይወትና ክንግምግሞ ጽቡቕ እዩ። ነገራትና ክንግምግሞ ጽቡቕ እዩ። ባህርያትና ክንግምግሞ ጽቡቕ እዩ። ምኽንያቱ ኣምላኽ ምስኡ ክንከውን ዝደልየና ቀዳማይ ነገራት እንታይ እዩ? እቲ ናይ ውሽጢ መንነትና እንታይ ክገብሮ? ቅይሮ። ኣብ ወንጌል እንተ ዳሪኹሞ ሲ ጴጥሮስ እንታይ ኢሎ? "ሓወይ እንተበደለኒ ሲ ክንደይ ግዜ ምሕረት ክገብረሉ?" ኢሉ ምስ ሓተቶስ፣ ዋ፣ ሕጂ ክቕይሮ ክኽእል ኣለዎ። እቲ ኣካይዳ እንታይ ክገብር ክኽእል ኣለዎ? ክቕየር ክኽእል ኣለዎ። ዕዳ ሸውዓተ ግዜ እንታይ? 70። ኣብ መዓልቲ እንታይ ግበሮ? ተገሉ። እዚ ዝብለካ ኢልዎ። ሕጂ ንምንታይ እዩ ክርስቶስ ነቲኦም ሃዋርያት መጀመርታ ኣምፂዎም? ምንታን ባህርያቶም ክቕየር፣ መንነቶም ምንታን ክቕየር፣ ናቱ ባህሪ ምንታን ክለብሱ፣ ቅርፂ ከትሕዞም ስለ ዝደለየ። ስለዚ ህይወትና ዳግም እንታይ ክንገብራ ክንክእል ኣለና? ያ ክንክእል ኣለና፣ ክንፍትሻ ክንክእል ኣለና። ምኻድ ጥራይ እንታይ ይኸውን? ኦኬ፣ ሳንደይ መፂኣ ኣላ፣ ሳንደይ ከይዳ ኣላ። ኣነ ንስኻትኩም ናይዚ ምድሪ ውሕስነት ወይ ድማ ናይ ህይወትና ውሕስነትና ምስ ኣምላኽ ምዃን ጥራይ እያ። ምስ ኣምላኽ ምዃን እንተ ደኣ ኮይና፣ ብርግጽ እየ ዝብለኩም፣ ብፍላይ ሕጂ ዝጽለይ ጸሎት ብዙ ነገር ኣሎ። ብዛዕባ ወላዲ ንውሉዱ ዘሎ ሽግር፣ ወላዲ ዝሓልፎ ዘሎ ሽግር ረእይዎ። ሕጂ ኣነ ንስኻትኩም ምስ ኣምላኽ እንተ ደኣ ሓሊና፣ ምስ ክርስቶስ እንተ ደኣ ሓሊና፣ እንታይ ክንገብር ክንክእል ኢና? ኣብ ዙርያና ዘለዉ ድማ እንታይ ክንገብሮም? ኖህ ድማ ኢልዎ፣ ኖህ ድማ ጻድቕ ሰብኣይ ነበረ እዩ ዝብል። ብዛዕባ ደቁ ተዛሪቡ ድዩ? ኣይተዛረበን። ብዛዕባ ኖህ እዩ ተዛሪቡ። ኖህ ድማ እንታይ ይገብር ነይሩ? ኣብ ዙርዩ ዘሎ ድማ እንታይ ይገብር? ንደቁ ኸዓ ምስኡ። ውሕስነት ናይ ቤትና፣ ውሕስነት ናይ ደቅና፣ ውሕስነት ናይ ሓዳርና፣ ህይወትና ምስ ኣምላኽ ዘለና ምስኡ ምሕላውና መረጋገጺ እዩ። ሕጂ ጥዕና እንተ ዘይብልና ቤትና እንታይ ሽግር ኣሎ ማለት እዩ? ናተይ ሽግር ኣሎ ማለት እዩ። ኣበይ ሽግር ዘሎ? ምስ ኣምላኽ ዘለና ርክብ እንታይ ስለ ዝገበረ እዩ? ስለ ዘቋረጸ እዩ። ስለዚ ጥዕና ምንታን ክህልወና፣ ጥዑይ ዝኾነ ህይወት ክህልወና፣ ኣብ ደቅና እውን ውሕስነት ዘለዎም ምንታን ክኾኑ፣ ኣነ ንስኻትኩም ምስ ኣምላኽ ክንከውን ይግብኣና እዩ። ስለዚ ንሳቶም ከ እንታይ ገበሩ? ምስኦም ዘሎ መሲልዎም ሲ ከዱ ይብለና። ድሕሪ ግን ክደልይዎ ክንደይ ሰዓት ወሲድሎም? ክንደይ መዓልቲ? ሰለስተ መዓልቲ ወሲድሎም። ጻዕሪ ከይመጸ፣ ጉያ ከይመጸ፣ ድሓረይ ብኽያት ከይመጸ፣ ሕጂ እንታይ ክንገብር ኣለና? ንጥበቕ ክርስቶስ ኣብ ቃሉ። ናይ ሰብ፣ ናይ ማንም ሰብ ክኸውን ኣምላኽ ኣይደልዮን እዩ። ኣነ ንስኻትኩም መጀመርታ ናይ ኣምላኽ ክንከውን ኢና ጸዊዕና። ናቱ ክንከውን፣ ናይ ሕብረት ክንከውን ኣይተጸዋዕናን። ኣባል ናይ ቤተ ክርስቲያን ክንከውን ኣይኮናን ተጸዊዕና። መምልኢ ኣይኮናን። ዕላማ ናይ ኣምላኽ ምስ ክንከውን፣ ጥቡቕ ዝኾነ ዝምድና ክህልወና፣ ምስ ኣምላኽ ጥቡቕ ዝኾነ ፍሬንድ ክህልወና፣ እምነት ክህልወና። ስለዚ ምስ ኣምላኽ እንተ ደኣ፣ ምስ ምህላው እንተ ደኣ ጀሚርና፣ ሓቂ ውሕስነት ኣለ። ስለዚ ድማ ድሕሪ ሰለስተ መዓልቲ ንዕኡ ክደልይዎ ንድሕሪት ተመለሱ። ነገር ግና ቅድም እንታይ ነይሩ ይብሎ ኣለኹ? መሲልዎም ነይሩ። ሓቂ ክርስትናና በቃ ሓደ ሓደ ግዜ ከም ልምዲ ንኸይድ ኢና። ምኽንያቱ ኦረዲ ኣማኒ ኢና፣ ክርስቶስ ስለ ተቐበልኩ ኢልካ ትኸይድ። በቃ ትኸይድ፣ ትኸይድ። ህይወት ምስ ተፈተሸ እንታይ የለን? ክርስቶስ የለን። ምስ ተጠወቐ ክርስቶስ የለን። ቻለንጅ ምስ ተገጠመና ክርስቶስ የለን። ሓደ ግዜ ኣብ ሊብያ፣ ሓደ ግዜ ነጊረኩም ኾ፣ ጴጥሮስ ሽሙ እዩ። ኣብ እስር ቤት ተኣሲርናስ ወንጌል ሰብኮም ነይሩ። ይሰብኮም፣ ይሰብኮም። ኣረ ሓደ ያው የባጭወሉ ነይሩ። ኣረ ኣይከኣለን። ያ ኢሉ ካራተ ተማሂሩ ነይሩ። ፓፓ ኣቢሎስ፣ ዋ፣ ጴጥሮስ፣ ካብ ፓስተር ናብ ማስተር ተቐይርካ ገለ ቅይር ኢሉ ጧ፣ ጧ፣ ጧ ኣቢሎስ፣ ዋ፣ እንታይ ወዲ፣ ሕጂ ፓስተር ጸኒስ ማስተር ተቐይሩ፣ እንታይ ይብል? ንስኻ ዝፍተነሉ ሰዓት ኣሎ። ወንጌል ክትሰብኮ ከለኻስ ክጸርፈካ ከሎሲ ከም ሽልማት ኮይንካ እንተ ዘይተቐቢልካዮ ሲ? ኖ፣ ክጸርፈካ ከለኻ ንስኻ ተግስጦ ተኾንካስ ዘይምንጋርካ ሕሸካ፣ ሓንሳ ጸጥ በል። ኣይትጓሰጥ ማለት እየ። ሕጂ ክርስቶስ ክንሽትት ክንክእል ኣለና። እታ ህይወት ምስ ዝጠበቐት ድማ ብሓቂ ብኣካይዳ እንታይ ትገብራ ኢኻ? ትፈልጣ ኢኻ። ብኣነባብራ ትፈልጣ ኢኻ። ብኣዘራርባ ትፈልጣ ኢኻ። እስኪ መን ኣሎ? ካባናሲ ዳኸሸንካስ ብፍላይ ያው ካብ ስኮብል ወፂእ ኣለኹ ኣምላኽ ይመስገን። ፀብሒ ሰሪሕኻሲ እንታይ ትገብራ ኢኻ? በሲላ ኣይበሰለትን እንታይ ትገብራ? ወይ ጥዕማ ወይ ካብ ፋርኬታ ጌርካ እንታይ ትገብራ? ውግእ ተብላ። ተዘይበሰለትካ እንታይ ትገብራ? ኣላ ግዜ ትውሳ፣ ግዜ ትህባ። በሲላ ምስ ተረጋገጽካ እንታይ ትገብራ? ወርዳ። ምኽንያቱ ንሳ እንታይ ኣይኮነትን? በሲላ ዝወረደት እያ። ጥዕና ኣለዋ፣ ሰላም ኣለዋ፣ መንፋሕቲ የለን። ኣይበሰልካን ኣውሪድካ ኢኻ፣ ገዛ ብምሉእ እንታይ ትገብራ ኢኻ? ጡብ ኢኻ ተብሎም። ክርስትና እንዳተናፋሕና፣ እቶም እንዳነፋሕና ኣይንኺድ። በሲልና እንታይ ንግበር? መላለስ። ስለዚ ኣምላኽ ዝደልየና ነገራት ንሱ እዩ። ሓደ ሓደ ግዜስ እቲ ቃል ኣምላኽ ሲ መሓርትስ ምሕረት ክረኽቡ እሞ ብፁዓን እዮም ዝብል ቃል ኣምላኽ ንመን እዩ መሲልኩም? ነቲኦም ምስ ክርስቶስ ዘለዉ ሰባት መፈተኒ ቴስት እያ። ምኽንያቱ ንኻልእ ሰብ ኣይኮነን፣ ንደገ ኣይኮነን። ንደገ ኣምላኽ ዝፀውዖም ነቲኦም፣ ነቲ ዝደልዮም ሰባት እዩ መሪፅዎም። ሽዑ እንታይ ኢሎም? መሓርቲ ምሕረት ክረኽቡ እሞ ብፁዓን እዮም ገለ ይብሎም። ሽዑ በትኻ ይኸዱ። እቲ ቃል ተነጊርዎም ኣሎ፣ ምስኡ ስለ ዝኾኑ። ሕጂ ምስኡ እንተ ደኣ ኮይንኩም ሕጊ ኣምላኽ ትፈልጡ ኣለኹም ማለት እዩ። ምስኡ እንተ ደኣ ኮይንኩም ቃል ኣምላኽ ንፈልጥ ኣለና። ምስኡ እንተ ደኣ ኮይና ስርዓት ኣምላኽ ንፈልጥ ኣለና። ምስኡ እንተ ደኣ ኮይና ድማ እና ንምሃር ኣለና ማለት እዩ። ስለዚ የሱስ ክርስቶስ ትሕት ኢሉ እግሮም ክሓጽብ ከሎሲ እንታይ ክምህሮም ስለ ዝደለየ? እና ክምህሮም ስለ ዝደለየ። ደገ ምስ ወፁ ትሕትናኦም ካይረኣይ። መሓርቲ ምሕረት ክረኽቡ እዮም ዝበሎም ሽዑ ገለ ነገር ምስ ኮነስ ምሕረት ትዓቢ። ጸጥ ትብል ከብዲ ትብል ሽዑ። ኣነ እዚ ክገድፎ ገለ ትብል። እታ ጉዳይ እዩ። ግን ቃል ኣምላኽ ዝብሎ ነገራት ምስኡ ክንከውን ኣምላኽ ይደልየና እዩ። ብሓቂ ኣምላኽ ዝፍትነሉ ወይ ድማ ኣምላኽ እስኪ እቲ እዚ ግዜ ብፍላይ ድማ ክንጠብቕ። ነጥበቕ ናብ ኣምላኽ። ናብ ኣምላኽ ዝጠበቐ ሰብ ብሓቂ ብኩሉ ነገራት ሰላም ኣለዎ። ኣብ ቤቱ ሰላም ኣለዎ። ኣብ ደቁ ሰላም ኣለዎ። ምኽንያቱ ናትናይ ናታትኩም ጥብቅ ወይ ምስ ኣምላኽ ነገራትና እንታይ ይገብር እዩ? ውሕስነት ክህልዎ እዩ። ጥሪትና ውሕስነት ክህልዎም እዩ። ስለዚ ኸ እዮብ ጸላኢ ከይዱ ንእዮብ ምስ ፈተኖ ሲ፣ ዋዕ፣ ኣምላኽ እኮ ትብዓት ነይርዎ። ብመን? ብእዮብ ትብዓት ነይርዎ። ዋ፣ እዮብ ባርያይ ዶ ርኢኻዮ ኢሉ። ሰይጣን ከዓ በቃ ስለ እዮብ ባህሪ፣ ስለ እዮብ ነገራት ከዓ ዓይኑ ደም መሊኡ ኣሎ። እዮብ ብዝመልኣሎም ነገራት ብጽድቂ ከም ዝኾነ ከዓ ኣምላኽ ይፈልጥ እዩ። ሽዑ ኣብ ቅድሚ ኣምላኽ ቀሪቡስ ብዛዕባ እዮብ ባርያይ ዶ ርኢኻ ኢሉ። ሰይጣን ከዓ ምድሪ ኮሊለ ዘርያ ዘርያ እስከም እዮብ ንስኻ እኮ ከም ስለ ዝገበርካ ኢልዎ። ዋ፣ ከምኡ ድዩ? ተደራደር በል። ሂድ በል። ከምቲ ንስኻ ዝበልካዮ ጥሪት ውሰድ። ወሲድዎ። እዮብ ግና እንታይ ገበረን? ክሳብ መወዳእታ እዮብ ኣምላኽ ሕጂ እውን ክእመነልና ዝደሊ ነገራት ኣሎ። ኣምላኽ ንጥበቕ። ምስ ኣምላኽ እንተ ደኣ ተጠቢቕና ኩሉ ነገራት ውሕስነት ኣለና። ኣብ ማቴዎስ 8:23 እዚ ከንብበ ብኡ ክውድኣልኩም። ብዛዕባ የሱስ ክርስቶስ ብጀልባ ክኸይድ ከሎ ሃዋርያት ምስኡም ነይሮም፣ ምሽ? እንታይ ገበረ እዩ ዝብል? የሱስ ድማ እንታይ ገበረ? የሱስ ካ እንታይ ገበረ? ደቀሰ። እቲ ማዕበል ምስ መጸስ ንሶም እንታይ ገበሩ? ናወፁ። ሕጂ ንዝመር ጸኒሕና። ማዕበል እንተመጸ ኣስቴር ኣይክደም እያ ካብዚኣ። እታ መዝሙር ኣይሸም መዝሙሩ ሕጂ ማዕበል እንተመጸ ኢና ንዝምሮ። መዝሙርናን ህይወትናን ሓደ ክኸውን ክኽእል ኣለዎ። ሽዑ እቲ ማዕበል ምስ መጸሲ እቲ ኩሉ ዝኽእል ኣምላክ እንታይ ገይሩ ኣሎ? በጥ! ኣሕዋተይ፣ ወይ ምስኡ ደቅሱ ወይ ካብ ብእምነት ንበሩ። እንታይ ኢልዎም ንሱ? የሱስ ከም ዝደቀሰ ስሪኦም ኣለዉ። ኡይ ካ ኢሎም፣ ጠፋእናኻ ኢሎም። ንሱ እንታይ ኢልዎም? እንታይ ዝበሎም? ገኒሄዎም። ኣንቱም ጎደሎ እምነት ኢልዎም። እንታይ ክገብሩ ነይርዎም? ክልተ ምርጫ ኣለዎም። ክልተ ምርጫ። እንታይ ምርጫ ኣለዎም? ሓንቲ ወይ ምስኡ ምድቃስ፣ ካልኣይቲ ብስሙ እንታይ ምግባር? ብስልጣን ዶ ምባል፣ በቃ ምግና። እቲ ምሳይ ዘሎ፣ ካብዚ ዘሎ፣ ኣብ ዙርያይ ዘሎ ማዕበል ይዓቢ እዩ። ስለዚ ኣነ ብስም የሱስ በቲ ኣብዚ ደቂሱ ዘሎ የሱስ ደው የብለካ ኣለኹ ክብልዎ ነይሮም። ግን እንታይ ገበሩን? ገበሩን። ኣሕዋተይ፣ ምሳኹም ዘሎ ካብ ኩሉ ስለ ዝዓቢ ወይ ምስ ክርስቶስ ደቅሱ ወይ ካብ ብእምነት ንበሩ። እንጠርጠር ኢልካ እዚ ክርስቶስ ዝኽየድ ክርስትና የለን። ምኽንያቱ ቃል ኣምላኽ ኣይንዕደናን እዩ። የሱስ ተሲኡሲ ንዒድዎም ድዩ? ዋው፣ ንዓይ ስለ ዘተሳእኹምንስ ቴንኪዩ ኢልዎም ድዩ? በሎምን። ምኽንያቱ እንታይ ዝብል ዘሎ? ምሳይ ኩኑ ዝብሎ ምንጪ ኩሉ ስለ ዝኾነ እዩ። ምንጪ ኩሉ ኩሉ ሰላምና ስለ ዝኾነ፣ ምንጪ ኩሉ ጽቡቕና ስለ ዝኾነ፣ ምንጪ ኩሉ ስለ ዝኾነስ ምሳይ ኩን ኢሉ። ምኽንያቱ እንታይ ኢሎም? ንዓይ ፈልፋሊ ማይ ሓዲጎም ኢሎም። ሕጂ ፈልፋሊ ዝኾነ፣ ሕጂ ኣምላኽ ዝደሊ ምሳይ ፈልፋሊ ኣነ እየ። ፈልፋሊ ንዓይ ሓዲጎም ሲ ኣጽብታት ክደልዩስ እንታይ ኢሎም? ኮለል ኢሎም ኢሎም። ሕጂ ካብ ኮለል ውፁ፣ ካብ ኮለል ንውፃእ። ኣምላኽ ነጥበቕ። ምኽንያቱ ኩሉ ዝኽእል ኣምላኽ ስለ ዝኾነ እዩ ምሳይ ጠበቑ ኢሉ። ኩሉ ዝኽእል ናይ ኩሉ ነገራት ሕቶታትናስ መቸስ ኣብ ነፍሲ ወከፍ ሰብ ሕቶ ኣለዎ። ማለት ቻለንጅ ኣለና ኩሉ ሰብ። ግን ካብቲ ንሕና ኣብ ውሽጥና ዘሎ እቲ ደቂሱ ዘሎ ክርስቶስ ይዓቢ። እሱ ይዓቢ። ስለዚ እንታይ ኢልዎም? ምስኡ ከም ዘለዉ ስለ ዝፈለጡ ልቦም ኣይዓረፈን። ኣሕዋተይ፣ ካብ ሸቐልቀል ህይወት ውፃእ። ማዕበላት ክመጽእ ከሎ ከምታ ዝበልክኹም ህይወት ክልተ ምርጫ ኣላታ። ዋላ ቃል ኣምላኽ ክልተ መገዲ እዩ ዘሎ፣ ምሽ? ወይ ሞት ወይ ህይወት ኣሎ። ብርሃን ጸልማት ኣሎ። ስለዚ ክርስትናና ድማ ብክልተ መገዲ ክንምልሶ ይግባኣና። ነገራት ምስ መጸ ወይ ተንበርኪካ እንታይ ግበር? ጽላይ። ተንበርኪካ ነቲ ተሓልፎ ዘለኻ መገዲ እንታይ ምግባር? ጽላይ። ንኣምላኽ ምላድ። ወይ ድማ እንታይ ምግባር? እዚ ነገር እዚ ካብ ኣምላኽ ኣይኮነን፣ እዚ ሓሳብ ኣምላኽ ኣይኮነን ኢልካ እንታይ ምግባር? ምግናህ። ምኽንያቱ ክርስቶስ የርእዮም ነይሩ። ሰይጣን ኖ ኣይትመውትን ኢኻ። ጴጥሮስ መጺስ ዋ ኣይትመውትን ኢኻ ብሎ ምሽ ዋ እዚያስ ናይ ሰይጣን ኣይብሎ ይገንሖኻ። ሕጂ እንታይ ክብለኩም ደልየ? ክርስትናና ዋጋ ዕዳጋ ኣይነእትዎ። ህይወትና ምስ ኣምላኽ ነጥብቆ። እታ ዝጠበቐት ህይወት ምስ ኣምላኽ ሽትቶ ሽቶ ጥዑም መዓዛ እዩ ዘለዋ። ጥዑም ሽታ እዩ ዘለዋ። ኣብ ዝኣተወቶ ኩሉ እቶ ሰላም ኣለዋ። ሰላም ኣለዋ። ኣብ ዝኣተኹሞ እተው፣ ኣብ ዝሓለፍኩሞ ሕለፉ። እንታይ ኣለዎ? ክርስቶስ ስለ ዘሎ። ስለዚ ወዲ ዳንኤል ሲ ነቲ ኣይትስገድ ምስ ተባሃለ ክሰግድ ምስ ጀመረ፣ ምኽንያቱ ዳንኤል ሲ ጥቡቕ ዝኾነ ምስ ኣምላኹ ኣለዎ። እቲ ዝመጽእ ኣብ ዙርዩ ኣይኮነን ዘገድሶ። ድሕሪኡ ምስ ተደርበየ ሲ፣ ምኽንያቱስ እቲ ኩሉ ኣፍ ኣናብስ ዝዓጽው ኣምላኽ ምስኡ ስለ ዘሎ ስለ ዝፈልጥ፣ እንተ ሞትና እውን ንሞት ኢሎም ብህይወት ስለ ተደራደሩ፣ ኣትዮም ከዓ ጠበቕዎ። ኣምላኽካ ንሱ እንታይ እዩ? እሙን እዩ። ስለዚ ኣሕዋተይ፣ ኣምላኽና እሙን ኣምላኽ እዩ። ሓንቲ ጥራይ ህይወተይን ህይወትኩምን ምስ ኣምላኽ ትጥበቕ። ሓሳበይን ሓሳብኩም ሓሳብ ኣምላኽ ይሃልዎም። ስለዚ ኸዓ እዩ ኣብ ሮሜ 12:2 እንታይ ኢልዎም? ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰሉ ኢልዎም። ምኽንያቱ ክርስትናስ እንዳተሓደስና ንክርስቶስ ክንመስል ኢና ተጸዊዕና። ዋላ ኣብ ወንጌላት ኩሉ እንተዳሪኹምስ ኣነ ነቦ ከም ዝመሰልኩ ንስኻትኩም ንዓይ ምሰሉ ኢልዎም። እቲ ንክርስቶስ ዝለግብ ሰብ፣ ዝጠብቕ ሰብ ህይወቱ ክርስቶስ እዩ ዝጨኖ። ስለዚ ኸዓ ንጴጥሮስ ክርስቶስ ክእሰር ከሎ ደድሕሪኡ ምስ ከደስ ንስኻ እውን ምስኡ ነርካ። ኣዘራረባኻ እንታይ ይግበር ኣሎ? ይመስል ኣሎ፣ ይፈልጥ ኣሎ። ሕጂ ኣዘራረባና፣ ናብራና፣ ኣካይዳና ሲ ነቲ ዝለገብናዮ እዩ ዝመስል። ኣሕዋተይ፣ ከከምቲ ዝለገብና ኢና ንነብር። ከከምቲ ዝለገብናዮ፣ ከከምቲ ዝጠበቕናዮ ህይወትና ኢና ንነብር ዘለና። ስለዚ ነምልኾ ኣምላኽ ንሱ ሓያል ኣምላኽ እዩ። ንሱ ብርቱዕ ኣምላኽ እዩ። ንሱ ጻድቕ እዩ። እቲ ኣብ ቅድስና ዝነብር ቅዱስ እዩ። ምኽንያቱስ እንታይ ስለ ዝኾነ? ካብቲ ቅዱስ ተማቓሊ ስለ ዝኾነ። ካብቲ ቅዱስ ተማቓሊ ምስ ኮንካስ ንስኻ ድማ እንታይ ትኸውን? ቅዱስ ትኸውን። ካብቲ ሰላም ዝኾነ፣ ምኽንያቱስ ሰላም ነዛ ቤት እዚ ይኹን በለ ይብለና። ዋላ ክርስቶስ ክእዞም ከሎም ኪዱ ወንጌል ስበኹ ምስ በሎም ሲ ኣብታ ተኣትውላ ዓዲ ሲ እንታይ ግበራስ መጀመርታ ሰላም ነዛ ቤት በልዋ ኢልዎም። ሕጂ ሰላም ዘለና ሰባት ኢና፣ ምኽንያቱ እቲ ነምልኾ ኣምላኽ ሰላም ስለ ዕረፍቲ ዘለና ሰባት ኢና፣ ምኽንያቱ ዕረፍቲ ዘለና ኣምላኽ ስለ ዝኾነ። ስለዚ ኣብ ኣምላኽ ውሕስነት ዘለና ሰባት ስለ ዝኾና ምስ ኣምላኽ ንጥበቕ። ምስ ኣምላኽ ዘይጠበቐ ክንሓልፎ ኣይንክእልና ማለት እዩ። ስለዚ ህይወተይን ህይወትኩም ምንታን ክጽብቐልና ምስ ኣምላኽ ንጥበቕ፣ ውሕስነት ክህልወና ኣለዎ። ክትኣትዉ ክትወፁስ ነቲ ዝለገብካዮ ስለ ትፈልጥ እንታይ ትገብር ኢኻ? ትጭነቕ ኢኻ። ምኽንያቱ ሲ ዝለገብክዎ እሙን ኢኻ ትብል። እቲ ዝጸውዓኽዎ ንሱስ እሙን ኢኻ ትብል። ኣምላኽ ውፁ ክብሎም ከሎ ንእስራኤል ካብ ግብፂ ውፁ ክብሎም ከሎ ናበይ ከም ዘምፅኦም ይፈልጥ እዩ። ናበይ ከም ዘምፅኣና ኣምላኽ ይፈልጥ እዩ። ናበይ ከም መወዳእታናስ ናበይ ምዃኑ ይፈልጥ እዩ። ስለዚ መጀመርታና ይፈልጥ፣ ካበይ ከም ዝመጻኹ ይፈልጥ፣ ናበይ ከም ዝኸይድ ስለ ዝፈልጥ ኢልዎም። ስለዚ እቲ ንለግቦ ኣምላኽ ክፈልጥ ይግባአና። ከም ዮሴፍን ማርያምን ገዲፍናዮ መሲልና ከይንመላለስ፣ ካብ መሲልና እንታይ ንግበር? ወይ መሲልኒ እዩ ኢልና ኣይንኺድ። ሳምታይምስ መሲልካ ኮይኑ እውን እንተኸድካ እንታይ ግበራ? ደው ኢሎም ምስ ረኣይዎ ድማ ከም ዘየለ ምስ ፈለጡ እንታይ ግበሩ? ተመለሱ። ስለዚ ኸ እዩ ኣብ ራእይ ዮሃንስ እንተ ዳሪኹምዎም ነዚኦም ሸውዓተ ማሕበራት ክዛረቦም ከሎ ሲ እዚ ጉድለት ኣለኪ ይብላ። ስለዚ እንታይ ግበሪ? ተመለስ። እዚ ጉድለት ኣለካ። ስለዚ እንታይ ግበር? ተመለስ። ሕጂ ትኸይድ እሞ ሓንቲ ስጉምቲ ትኸይድ፣ ሰለስተ ስጉምቲ ኸ ንድሕሪት ትምለስ። ዋ፣ ኣለኹ ድየ? ህይወተይ ምስ ቃል ኣምላኽ እንታይ ትገብር እያ? ትሳነይ ድያ? ምስ ተፈተሽኩስ ቃል ኣምላኽ ድየ ደወፀ? ምስ ተፀረፍኩ በረኸት እየ ደወፀ? ምስ ተፃፋእኹ መሪቐ ድየ ድኸይድ? ምስ ኣተኹ ኣብ ሰብ ሰላም ድየ ዝህብ? ሕጂ መለስ ሽኡ እንታይ ንግበሮ? እንተዘየለ እንታይ ግበሩ? ኣምፅዎ። እቲ ክርስቶስ ኣምፅዎ። ኬድኩም እንታይ ግበርዎ? ድሕሪት ተመሊስና ወደየ ኢላቶ። ንሕና ኣቦኻ እንኩ ንጭነቕ ኢልና። ነፍሲ ብጣዕሚ ክንመለሰላ ዝግባኣና ነገር ኣሎ ማለት እዩ። እግዚኣብሔር ይባርኩም። ህይወት ነፍሲ ወከፍና ክንፍትሽ፣ ኣብ ጸጽባ ክንፍትሽ። ትማሊ ብዝኣመናዮ ሎም ኣየንብረናን እዩ። ህይወት ደጋጊምና ክንሪያ፣ ደጋጊምና ክንፍትሻ፣ ደጋጊምና ኣብ ዝምድናና፣ ኣብ ናብራና፣ ኣብ ደቅና፣ ኣብ ሓዳርና፣ ሰብኣይ እንተኾይኑ ኣብ ሰበይቱ ዘለዎ ዝምድና እንታይ ክገብር ኣለዎ? ዳግም ክፍትሽ ኣለዎ። ሰበይቲ እንተኾይና ኣብ ሰብኣያ ዘለዎ ዝምድና እንታይ ትገብር ኣለዋ? ክፍትሽ ኣለዋ። ኣብኡ ኣበር ተተረኺቡስ፣ ኖ፣ እዚስ ባህሪ ክርስቶስ ኣይኮነን። እንታይ ንግበር? መለስ። ተዓጢካ ኢኻ ትመጽእ፣ ትኸይድ። ሽኡ ስማ፣ ጸላኢኻ እንታይ ይገብርኒ? ኣይእወተልናን እዩ። ትማሊ ብዘጣቃናዮ ሎም መዓልቲ እንታይ ይግበርኒ? ኣይንበርኒ እዩ። ሎም መዓልቲ ሓዳሽ መዓልቲ እያ። ሎሚ ፍለይቲ መዓልቲ እያ። ኣብ ጸጽባሕ ክንሪኦ፣ ዘበን ቆጺርና ክንከይድ፣ ዕድመ ቆጺርና ክንከይድ፣ ክርስትናና እንዳቆጸርና ክንከይድ ቃድ ኣምላኽ ኣይኮነን። ቃድ ኣምላኽ ህይወትና ምስ ኣምላኽ ክለግብ፣ ምስ ኣምላኽ ክጠብቕ፣ ሓሳብና ሓሳብ ክርስቶስ፣ ኣካይዳና ኣካይዳ ክርስቶስ፣ ባህሪና ባህሪ ክርስቶስ፣ ሽታና ጥዑም ዝኾነ ሽታ፣ ንዓ ክርስቶስ ዝሽትት ሽቶ እዩ ዝደሊ። ስለዚ ኣሕዋተይ፣ እዚ ነገር እዚ ምስ ዝህልወና፣ ከምቲ ኖህ ዘምለጦም ናትናን ንደቅናን ክነምልጥ ኢና። ኣሕዋተይ፣ ንደቅኹም ክተምልጡሉ ዘለኩም መገዲ ሓንትን ሓንትን ምስ ኣምላኽ ዘለና ጥብቅና ጥራይ እያ። ምስ ኣምላኽ እንተ ደኣ ጠቢቕኩም፣ ደቅኹም ክተምልጥዋ ኢኹም። ብፍላይ ድማ ኣብዚ ሰዓት ኩሉ ሰብ ዝሻቐሎ ዘሎ ነገር ስለ ዝኾነ፣ እንታይ ኩኑ? ኣምላኽ ኩኑ። ምኽንያቱ ንሕና ንኣምላኽ ክንለብም ኢና፣ ኣምላኽ ድማ ንቤትና ክዓዪ እዩ። ኣምላኽ ንሕና ዕዮ ኣምላኽ ክንዓዪ ኢና፣ እግዚኣብሔር ድማ ዕዮና ክዓዪ እዩ። ስርሑ ክሰርሕ እዩ። ስለዚ ኩሉ ነገራት ሰላም ምንታን ክበዝሃልና፣ ዕረፍቲ ምንታን ክኾነልና፣ እቲ ኣምላኽ ጥበቑ። ስለዚ ፈትሽዋ። እቲ ክርስትናናስ እንታይ ዓይነት ኮምፈርት ይስምዓና? ሰላም ዶ ይስምዓና? ዕረፍቲ ዶ ይስምዓና? ፍቕሪ ዶ ይስምዓና ውሽጥና? ኣብ ዝምድናና እንታይ ይመስል? እንታይ ንግበሮ? ትሾ። ስለዚ ጸላኢ ዝደልዮ ዘሎ ሰዓት ግዜ ሰይጣን ዓለም ምሳኣ ክትከውን እያ ትደሊ። ማንም ሰብ ከምታ ዝበልክኹም ናይ ማንም ሰብ ክንከውን ኣምላኽ ይጸውዓናን። መጀመርታ ናቱ ክንከውን፣ ብድሕሪኡ ድማ ዝበሎም መጀመርታ ናቱ ክኾኑ ጸውዖም፣ ብድሕሪኡ ኸዓ ሕሙማትን ክፍውሱ እንታይ ገበሮም? ለኣኾም። መልእክተኛ እንተ ደኣ ኮይና ቅድም ነቲ ትለኣኾ ነገር እንታይ ትገብር ኣለካ? You know, sometimes ሓደ ሓደ ግዜ ከድካስ ወይ ኣደይ እንታይ ኢላትኒ ኢልካ ትምለስ። ገለ ኣይኮነን። መልእክቲ ንጽበይ። ምክንያቱ የሱስ ለይቲ ለይቲ ድማ እንታይ ይገብር ነበረ? ካብ ኣምላኽ ሓይሊ ይቕበል ነበረ። ቀትሪ ድማ እንታይ ይገብር? ብስልጣንካ ይነብር ነይሩ። ለይቲ ኸ ይድይብ፣ ካብ ኣምላኽ ይወስድ፣ ቀትሪ ድማ ብስልጣን ይወርድ። ኣሕዋተይ፣ ምስ ኣምላኽ ልግብ እንተ ደኣ ኢልና ስልጣን ክንነብር ኢና። ፈትሻ ንፈትሻ ኣምላኽ ዝደልያ ነገራት እዚኣ። ከምታ ዝበልክኹም ውሕስነት እንታይ ኢልዋ? እታ ቀዳማይቲ ዓለም ኢልዋ። ብማይ ኣይህ ካብ ጠፍአት እዚኣ ዘላ ዓለም ድማ እንታይ ዘላ? ብሓውን ብዲነ እንታይ ትገብር ኣላ? ትሕለዋ ኣላ ኢልዎ። ከመልጥ ዝኽእል ምስቲ ክርስቶስ ዝለገበ እዩ ማለት እዩ። ንልገብ፣ ንሱ ዘዋፅኣና። ንልገብ፣ ንሱ ዘዕርፈና። ንልገብ፣ ንሱ በቃ ዕረፍትና ዝኸውን። ቤትና ክመልእ ከሎ፣ ነገራትና ክስተኻኸል ከሎ፣ እትዮም ዝሞቱ ዓጻጽምቲ ህይወት ክዘርኡ ከሎ ክንሪኦም ኢና። እሱ ኣብ ኩሉ ነገራትና ዕረፍቲ ክኾነና እዩ። ጸሊ። 5 ደቂቃ ክንጸሊ ኢና። ሃሌሉያ። ኣምላኽ ይባረኽ። እስኪ ንእሽተይ እስኪ ንኸደሉ ዘለና መገዲ እስኪ ንረኣያ። ኣምላኽ ከንቱ ከይንመላለስ፣ መገድና ንኸንቱ ከይኸውን፣ እቲ ምሳና ክኸውን ዝግብኦ ገዲፍናዮ ከይንከይድ። እስኪ ጠምቱ፣ ህይወትና ንጠምት። ኣነ ንስኻትኩም ዝተጸዋዕና ህይወትና ምስ ክርስቶስ ክለግብ ጥራይ እዩ፣ ክጠብቕ። እቲ ዝኸደሉ ዘለኹ መገዲ ክርስቶስ ዘለዎ ድዩ? እስኪ ኢልና ንረኣያ። ክርስቶስ እንተ ዘይብሉ ኣብ ዝምድናና፣ ኣብ ቤትና፣ ኣብ ሓዳርና ክርስቶስ እንተ ዘየለ ንመለስ ነምጻዮ። ናይ ቤትና ንጉስ ክርስቶስ ይኹን። ናይ ሓዳርና ቀንዲ ነገራት ፍርሃት ኣምላኽ ይኹን፣ ስርዓት ኣምላኽ ይኹን፣ ሕጊ ኣምላኽ ይኹን። ኣብ ነንሕድና ምግዝዛእ ምንታን ክኸውን መጀመርታ ክነግስ ዝግብኦ ይንገስ። መጀመርታ ክኽበር ዝግብኦ ይኽበር። ሽኡ ነገራትና ክኸብሩ እዮም። ኣሕዋተይ፣ ህይወትና ንፈትሻ። ኣምላኽካ ዝደልየና ምስኡ ክንከውን ደልየና ኣሎ። መሪጽና ኣሎ፣ መሪጽኩም ኣሎ። መሪጽኒ ኣሎ፣ መሪጽኩም ኣሎ። ንምንታይ መሪጽኩም? ምንታን ምስኡ ምንታን ክትኮኑ፣ ሓሳቡ ምንታን ክንገልጽ፣ ምኽሩ ምንታን ከነግህድ፣ መልክኡ ምስሉ ምንታን ከነግህድ ኣምላኽ እዩ ዝደልየና። ምስኡ ምእንቲ ክኾኑ ክሰብኩኻ ምእንቲ ክልእኾም 12 ለኣኾም። ሕሙማት ከሕውዩ ኣጋንንቲ ከውፁ ድማ ስልጣን ሃቦም። እቲ ኩሉ ዝኽእል ኣምላኽ ስልጣን ክህበና እንተ ደኣ ኮይኑ መጀመርታ ክተኣማመን ክኽእል ኣለዎ። ዘተኣማምኖ ነገራት ምሳይ ኣሎ ድዩ የለን ኢሉ ዝኣምን ኣለዎ። እቲ ኩሉ ዝኽእል ኣምላኽ ንሱ ስልጣኑ ንዝኾነ ኣይህብን እዩ፣ ሓይሉ ንድኾነ ኣይህብን እዩ። ምኽንያቱ ጽባሕ ንጎ ክብሩ ክስረቕ ኣይደልን እዩ። መስርዕ ኣለዎ። ቀዳማይ መስርዕ መጀመርታ ምስ ኣምላክ ክንከውን እዩ። ምኽሩ ክንፈልጥ፣ ሽዑ ወንጌል ክንሰብኽ፣ ኣጋንንቲ ክነውፅእ ስልጣን ድማ ሃቦም ኢሎም። ሕሙማት ክሕውዩ፣ ኣጋንንቲ ከውፁ ድማ ስልጣን ሃቦም። ስልጣን ኣምላኽ ኣብ ህይወተይን ኣብ ህይወትኩም ክገሃድ መጀመርታ ምጥባቕ ክኾነና። እስኪ ነፍሰይ ምስ ኣምላኽ ትጣበቕ እስኪ በልዎ። ስለዚ ቃል ኣምላኽ ብዛዕባ ምጥባቕ ክዛረብ ከሎ ብዛዕባ ዮናታንን ዳዊትን ይዛረብ። ነፍሲ ዮናታን ድማ ምስ ዳዊት ተጣበቐት ይብለና። ከም ነፍሱ ድማ ፈትዎ። ዋላ ቃል ኣምላኽ ክዛረብ ከሎስ ንብጻይካስ ከም ነፍስኻስ ኣፍቅሮ ኢልዎ። ዮሃንስ ክዛረብ ከሎ ከም ነፍስኻ ኣልግቦ፣ ኣብ ውሽጥኻ ኣጥበቆ ኢልዎ። ኣሕዋተይ፣ ክርስትናና እንዳፈተሽናዮ ክንከይድ፣ ህይወትና እንዳገምገምናዮ ክንከይድ፣ መገድና ድማ ብመሲልና ክንከይድ፣ ዕድመ እንዳቆጸርና ክንከይድ ኣምላኽ ይረዳእና ክንጽሊ ይግብኣና እዩ። ኣብ ጸጽባ ንጠምታ፣ ኣብ ዝኾነ ጉድለታትና ዝረኣናዮ ንመለሰሉ። እዚኣሲ ክርስቶስ ኣለዋ ዶ የብላን ንብል። ክርስቶስ ዘይብሉ ነገር እንተ ደኣ ኮይኑ፣ ኦ፣ ክርስቶስ ኣብዚ ጉዳይ ንስኻ ጣልቃ እቶ በልዎ። ኣብዚ ጉዳይ ንስኻ ቀዳማይ እቶ በልዎ። ስለዚ ማይ ኣስቲኒ ምስ በላስ እታ ሳምራዊት ዝበለቶ ቃል ኣሎ። ንሱ ግን ሓደ ኢልዎ፣ እቲ ማይ ኣስቲኒ ዝብለክስ መን ምዃኑ እንተትፈልጢ ነይሩ ንስኺ ሓተትኪ። ንሱ ፈልፋሊ ማይ ኣለዎ። ስለዚ ቃል ኣምላኽ መገድን ሓቅን ህይወትን እየ ዝበለ። መገዲ ንሱ እዩ፣ ሓቅኻ ንሱ እዩ፣ ህይወትካ ንሱ እዩ። ኣሕዋተይ፣ ህይወትና ምንታን ክዕንብብ፣ ነገራትና ምንታን ክዕንብብ፣ ህይወትና ምስ ክርስቶስ ትጣበቕ። ምጥባቕ ይኹነልና፣ ምልጋብ ይኹነልና። እቲ ምስ ኣምላኽ ዝጠበቐ ካብቲ ዝመጽእ ጥፍኣት ከመልጥ እዩ። ካብቲ ዝመጽእ ቁጥዓ ከመልጥ እዩ። ካብ ቁጥዓ ኣምላኽ ዝወፅእ ሰብ እቲ ምስ ክርስቶስ ዘሎ ሰብ ጥራይ እዩ። ምኽንያቱ ቃል ኣምላኽ እቲ ወዲ ዘለዎ ህይወት ኣለዎ ኢልዎ። እቲ ወዲ ዘይብሉ ግና ህይወት የብሉን ኢልዎ። ኣሕዋተይ፣ ንክርስቶስ ምንጋስ ይኹነና። ኣብ ቤትና ንሱ ምንጋስ ይኹኖ። ኣብ ሓዳርና ንሱ ይንገስ። ኣብ ንብረትና ንሱ ይንገስ። ሕጂ እውን ንጽሊ ኣለና ኣቦ። ኣነን ኣሕዋተይ ንጽሊ። ነገራትና ክዕረይ መጀመርታ ህይወተይን ህይወት ኣሕዋተይ ምሳኻ ምጥባቕ ይኹን። ካብኡ ዝተላዕለ እግዚኣብሔር ሰላምና ክበዝሕ እዩ። ካብኡ ዝተላዕለ ዕረፍቲ ክኸውን እዩ። ካብኡ ዝተላዕለ እግዚኣብሔር ሆይ ምክና ክኾን እሞ ንጽሊ ኣለና። ሕጂ እውን ኣቦ ስለ ቃልካ ክብሪ ንበካ ኣለና። ሕጂ እውን ህይወትና ክንፍትሽ ስለ ዝረዳእኻና፣ ነቲ ክንምለሰሉ ዝግባእና ክንምለስ፣ ነቲ ዝረሳዕናዮ ነገር እግዚኣብሔር ሆይ ከተዘክረና፣ ነቲ ዝጎደለና ነገር ክትምልእ፣ ነቲ ዝተበላሸወ ድማ እግዚኣብሔር ክትዕሪ ንጽሊ ኣለና። ጣዕሚ ናይ ህይወትና ንስኻ ክትከውን፣ ጣዕሚ ናይ ርክብና ንስኻ ክትከውን፣ ጣዕሚ ናይ ሓዳርና ንስኻ ክትከውን፣ ጣዕሚ ናይ ደቅና ንስኻ ክትከውን። ሓቦ ንጽሊ፣ ንዓይ ንኣሕዋተይ ይርዳእ። እዚ ዘበን እዚ ምሳኻ ጥራይ ምጥባቕ እዩ ዘዋፅኣና። እዚ ግዜ እዚ ካብ ማንም ግዜ ግዜ፣ እዚ ግዜ ኣቦ ህይወት ኣሕዋተይ ምሳኻ ምጥባቕ ይኹን። ሕጂ እውን ክብሪ ንህበካ ኣለና። ብነገር ኩሉ ስምካ ይኽበር። ብስም የሱስ ኣሜን። ኣሜን። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ። ረኺበ ንኹሉ ግዜ፣ ኢየሱስ ረኺበ ንኹሉ ግዜ፣ ኣቦ ረኺበ ንኹሉ ግዜ፣ ኢየሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ፣ ኢየሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ፣ ኢየሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ፣ ኢየሱስ ረኺበ ንኹሉ ግዜ፣ ኣቦ ረኺበ ንኹሉ ግዜ፣ ኢየሱስ ረኺበ ንኹሉ ግዜ። ሓንቲ እያ ቃሉ፣ ሓንቲ እያ ፍቕሩ፣ ዘይትለዋወጥ ዝኾነ ኮይኑ፣ ዝኾነ ኮይኑ፣ ዝኾነ ኮይኑ። ዓቃል ኣፍቃሪ ፍጹም ዘይሕለል፣ ካብ ዝሓድገንስ ዋጋ ዝኸፍል፣ ዋጋ ዝኸፍል፣ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል፣ ካብ ዝቐብጸንስ ዋጋ ዝኸፍል፣ ካብ ዝድርብየንስ ዋጋ ዝኸፍል፣ ካብ ዝገድፈንስ ዋጋ ዝኸፍል፣ ካብ ዝቐብጸንስ ዋጋ ዝኸፍል። ሓቀኛ ፍቕሪ፣ ሓቀኛ ኣፍቃሪ፣ ኢየሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ፣ ኢየሱስ ረኺበ።